ጽቡቕ እዩ እቲ ናቱ ኳሊቲ፣ ትሕዝቶ ናቱ ኩሉ። ግን ከምዚ ናይ ዓሳ ክስታይ ከዓ ስለ ዘለዎ ቁሩብ ዓሳ ዓሳ እያ ትጨንው። እቲ ያ ክትሰትዮ ክትበልዖ ከለኻ ከኒና፣ ከምዚ ከኒና ዓይነት እንድዩ፣ ግን ቫይታሚን እዩ ያ። ሕጂ ናይ ዓሳ ዘይቲ ገለ ስለ ዘለዎ ያ ቁሩብ ደስ ኣይብልን እዩ። ከምዚ ዓሳ ዓሳ ይጨንው። ኤኒወይ፣ ከምኡ ከዓ እንድሕር ዘይትፈትዉ ኮይንኩም፣ I don't know፣ ግን ከም ትሕዝቶ፣ ከም ኳሊቲ እቲ ኣብቲ ዱካን ዝርከብ፣ ዝኾነ ኣብኡ ትረኽቦ ቫይታሚን ሲ ድዩ ወይ እቲ ናይ ኮሮና፣ ከመይ ጌርካ ካብ ኮሮና ካብ ነብስኻ ክተውፅኦ ትኽእል፣ ያ እቲ ክታበት ዝገበሩልና ኣብኡ ኣለኩም ኩሉ። ካልእ ቪድዮ ሰሪሐ ኣለኹ ኣብኡ ዝገልፆ፣ እሱ ፈትሽዎ ኢኹም። And then እንድሕር ደሊኹም ከዓ ምስ ሓኪምኩም ተዛረቡ። Of course፣ ኩሉ ግዜ ዝኾነ ከኒና ተወሳኺ ትወስዱ እንድሕር ኮንኩም ከዓ ዝኾነ ባዕልኹም ዝኽእልኩም ኣይተኣዝዙ በጃኹም። ያ ኣነ እዚ ከም ኣነ ዝወስዶ ስለ ዝኾንኩ እየ ዝነግረኩም እምበር ውሰዱ ኣይትውሰዱ ክብለኩም ኣይደልን እየ። Of course፣ ኩሉ ግዜ ኣብ ዝኾነ ኣብ ካልእ ቪድዮ ከማን ትሰምዖ ወይ ቫይታሚን ድዩ ወይ ተወሳኺ ሳፕሊመንትስ ዝበሃል፣ ኩሉ ግዜ ምስ ሓኪም ተዛረቡ። እንድሕር ገለ ሕማም፣ ሕዱር ሕማም ኣለካ ወይ ድሮ ከኒና ትወስድ ኮንካ፣ ናይ ልቢ ድኽመት ኣለካ፣ ምሽ ኣለኩም፣ so you have to be more careful። ወይ ናይ ኩሊት ጉዳይ ገለ ኣለካ፣ so እዚኢታት ክጥንቀቕ ኣለካ። በርከት ዝኾነ ተወሳኺ ንዓና ጽቡቕ፣ ነቲ ኖርማል ሰብ ጽቡቕ ዝኾነ ንዓኻ ምናልባት ምስቲ ከኒና ኣይከይድን እዩ ወይ ከማን እቲ ኣገባብ ኣጠቓቕማ ክትቅይሮ ኣለካ። እቲ ሓኪም እዩ ዝነግረካ ወይ ጭራሽ ክትጥቀመሉ ይፍቀደልካን እዩ። ግን ቫይታሚን ዲ ድራይ፣ ሶቪዞ ኣብ ጸልማት ዘለና፣ ኣብዚ ቁራ ሃገራት ዘለና የድልየና እዩ። ንሓንጎልና ድዩ ንገለ ድዩ ብዙሕ ተራ እዩ ዝጻወት። ከማን ነዚ ዲፕሬሽን ማራ ወይ ድቃስ እንድሕር ይኣብየካ ኣሎ፣ ካልእ ቪድዮ ከማን ናይ ድቃስ ከምጻልኩም እንዳበልኩ ግን፣ I don't know፣ መዓት ኣርእስቲ በዚሕኒ፣ ብዙሕ ሓሳብ እዩ ዘለኒ ኩሉ ግዜ፣ ግን ኣይትርክበሉን ኢኻ ኩሉ። ናይ ድቃስ ግን ከማን ሰሪሐ ኣለኹ። እንታይ እንተገበርና ሓይሽ፣ እዚ ዊንተር ዲፕሬሽን ከመይ ጌርና፣ መብዛሕትና ኣለና እንዶ፣ ዳርጋ ኩሉ ሰብ፣ ግን እቲ ኣመጋግባ ከዓ ወሳኒ እዩ። ኣብዚ ናይ በዓል ህንዲ ሕጂ እንታይ እዮም ዝብሉ? ምግቢ ማለት መድሃኒት ማለት እዩ ንባዕሉ። ተረዲኹምኒ? እቲ ኣመጋግባና እዩ ኣገዳሲ ኣብ ዝኾነ፣ ተረዲኹምኒ? እዚ ኤነርጂ ድሪንክ በጃኹም፣ እሱ ሕጂ ንኣብነት ንሓንጎልካ ማራ ይርብሾ እዩ፣ ነርቨስ ይገብረካ እዩ፣ ኮንሰንትሬሽን ብዙሕ ክስታይ ኣለዎ፣ ጽቡቕ ዘይኮነ። ኣብ እግሪ መገደይ ክነግረኩም እዚ፣ ፕሊስ፣ ኤነርጂ ድሪንክ ትሰትዩ ዘለኹም ጭራሽ ቀንስዎ ወይ ያ ሕደግዎ። ብርከ ብዙሕ ክስታይ ኣለዎ፣ ሳይድ ኤፌክት ኣለዎ፣ ቀሊል ጉዳይ ኣይኮነን። ባይ ዘ ወይ፣ ኣብ ካልእ ቪድዮ ከማን ኢለ ነይረ፣ ኣብ ጀርመን ከልኪሎሞ ነይሮም። ነዊሕ ዓመታት ተኸልኪሉ ነይሩ ቀደም። ሽዑ ግን እቲኦም ሬድ ቡል ከሲሶም፣ ከሲሶም ንመንግስቲ ጀርመን በቃ ረቲዖሞ ብናቶም ክኢላታት ጠበቓ። ተረዲኹምኒ? ስለ ማለትስ ኣልኮሆል ከማን ይሽየጥ እዩ። ተረዲኹምኒ? ኣልኮሆል ከማን ንሓንጎልካ ይትንክፍ እዩ። ግን ኩሉ ሰብ ይፈልጦ እዩ። እዚ ኤነርጂ ድሪንክ ግን እቲ ሽሙ ንባዕሉ ሚስሊዲንግ እዩ፣ ጌጋ እዩ ይብል ኣነ ብናተይ። ፐርከ ኤነርጂ ከም ዝህበካ ኢሎም እዮም ዝሸጡልካ ዘለዉ። ለካስ ብዙሕ ጉዳይ ኣዕጽምትኻ ይሕምሽሾ። I don't know፣ ቪድዮታት ኣሎ ከማን ኤክስትራ ናይ ከምኡ መስለኒ ብዚ ናይ ትግርኛና። ስለዚ ረኣይዎ እሱ። ሕጂ ኣብ ዲቴይልስ ክኣትው ኣይደሊን እየ። ብጣዕሚ፣ ብጣዕሚ ግን ሓንጎልካ ይርብሾ እዩ። ኣብ በዓል ሆላንድ ከማን ዲስካሽን ነይርዎም፣ ካብ ውሱን ዕድመ ዶ ጥራይ ክነፍቅድ ገለ፣ I don't know፣ ገይሮሞ ድዮም ኣይገበርዎን፣ ወይ ንመንእሰያት ክንክልክሎም ጭራሽ ከምዚ ምሽ ኣለኩም፣ ብዙሕ ተራ ይጻወት እዩ። ከምዚ ናትካ ኣግሬሽን ከማን ክበርትዖ ይኽእል እዩ፣ ድሮ ኣግሬሽን ድሕር ኣለካ፣ you know። So we have to be careful። እቲ ዝሽየጥ ጥዑይ ማለት ኣይኮነን ኩሉ ግዜ። እዚ ኸዓ ኣብ እግሪ መገዲ ክነግረኩም፣ ብርክ በብሓደ ቪድዮ ክትሰርሕ ከማን ቀሊል ኣይኮነን። ግን ኤነርጂ ድሪንክ ብዙሕ ስለ ኣብ ስእሊ ድዩ ኣብ ቪድዮታት ናይ ሓበሻ እንዳሰተኹም ስለ ትሰኣሉ ስለ ዝርእየኩም ክነግረኩም ይደሊ። ኣትሊስት ክንቅንሶ እንድሕር ልምዲ ኣለካ ኩሉ ግዜ ቀሊል ኣይኮነን ዝኾነ ነገር። ካብ ኩሉ ከዓ ምስ ኣልኮሆል እንድሕር ሓዊስካዮ ከዓ መሊሱ ካልእ ዝገደደ ክስታይ ኣለዎ ኣብ ነብስኻ። ንሓንጎልካ ካብ ኩሉ ንሓንጎልካ ማራ እዩ ዝርብሾ። ብዘይ ብኡ ሓንጎልና ኣብ ዝግብኦ የለን። ኩላትና ምስዚ ኩነታት ኩሉ ንሪኦ ንሰምዖ ዘለና ቀሊል ኣይኮነን። ማለት ኩሉ ጽልዋ ይገብረልካ እዩ። ተረዲእኹምኒ? እቲ ኣብቲ ሕብረተሰብና ዘሎ ድዩ ገለ፣ እቲ ኣብ ዓለም ትሰምዖ ድዩ፣ ኣብዚ እዋን እዚ ስኒ ብዙሕ ነገር ኣሎ ዘሰንብደካ። እቲ ትሰምዖ ከማን ንባዕሉ ኣባኻ ኣይኹን እምበር ኣብ ካልእ ይሃሉ ብጣዕሚ ያ ይጸልወካ እዩ ብሓጺሩ። ስለዚ ከምዚ ናይ ብሓቂ ርግኣት ዘለዎ ኣብዚ እዋን እዚ ውሑድ ሰብ እዩ እንድሕር ኣስተብሂልኩም። ሶ ሞር ርግኣት ዝህበና መገዲ ክንረክብ ክንፍትን ኣለና። ሓደ ንኣብነት ሳውና ፈትኑ ፕሊዝ። ናይ ሳውና ቪድዮ ሰሪሐ ኣለኹ ቅድሚ ሕጂ፣ ብሕጂ ከማን መሊሰ ሓንቲ ንፍለይቲ ክሰርሓልኩም እየ። እንታይ እንታይ ክጥንቀቕ ኣለካ ኣብ ሳውና። ኣነ ቀጻሊ ያ ካብ ቀድመ ይፈትዎ እየ። ኣይነው ቀሊል ኣይኮነን ምስቲ ባህልና ኣብኡ ጥራሕኻ ክትኣቱ ገለመለ፣ ግን ከም መድሃኒት እዩ እሱ ንባዕሉ ከማን ከም ማይ ጨሎት ይበልዎ ምሻለኩም። ከምዚ ብጣዕሚ እዩ ዝሕድሰካ ዝቕይረካ እቲ ያ። ግን ዝሰማምዖን ዘይሰማምዖን ከ ኣሎ። እቲ እዚኦም ዘይሰማምዓኩም ከዓ ዝተፈላለየ ኣሎ። ሳውና እሱ ፈትሽዎ ኢኹም ማለት እቲ እሱ ፈትሽዎ። ኤኒወይ ኣብ ካልእ ኣርእስቲ ኣትየ ሶሪ፣ ግን ኣገዳሲ ስለ ዝብሎ ከዓ ክጠቕሰልኩም ይደሊ። እዚ ፕርካ ኣይፈልጥን እየ ኣየነይቲ ቪድዮ ኢኻ ትሰምዕ ናተይ፣ መታን ክትፍትሽዎ እቲ ካልእ ከዓ and also ክትሓስብሉ እቲ ጉዳይ ወይ ዝኾነ ዝጠቐስኩ ካብዚ እዚ ዝበልክዎ ከምዚ ዓይነት ቪድዮ መሊስኩም ምፅልና ትብሉ ኣብ ታሕቲ ጸሓፉለይ። ከምኡ ከዓኒ እቲ ካልእ ቪድዮ ዝተሰርሐ ሸር በልዎ ረኣይዎ። ኣብ መወዳእታ ከዓ እባ እዚ ናይ ወርቅን ናይ ብሩርን ዝበልክዎ ሊንክ፣ ኣብኡ ከማን እቲ ድኳናት ኣለኩም፣ እቲኦም ኣብቲ ድኳን ከይድኩም ክትገዝኡ ትደልዩ። ግን እቲኦም ገዛ እቲኦም ማራ ፍሉጣት እንዲዮም። እቲኦም ቁፅሪ 1 እዮም ኣብ ጀርመን ከምቲ ዝርዳእኒ እቲ ሊንክ ዝሓደኩልኩም። ግን እንታይ ኣሎ ከዓ ስለ ቁፅሪ 1 ዝኾኑ ፍሉጣት ከዓ ስለ ዝኾኑ ቁሩብ እቲ ናቶም ዋጋ ካብ ናይ ካልእ ድኳናት ቁሩብ ክብር ዝበለ እዩ። ፐርከ መብዛሕትኡ ግዜ ከምኡ እዩ ተረዲኹም። እቲ ፍሉጥ ከም በዓል ኤፕል ንኣብነት ድላዮም ዋጋ ሓቱና ይኽእሉ እዮም። ኩልና ንኸፍል ንሕና ተረዲኹምኒ። እቲ ማርኬቲንግ ናቶም ገለ ክቡር እዩ። ሰባት መዓት እዮም ዘስርሑ። ሶ ዝያዳ ከዓነ ኣብኦም መብዛሕትኡ ግዜ ዝያዳ ትኸፍል ማለት እዩ። ሕጂ እንታይ ምስ በልኩኹም ኣብ ከምኡ ከዓኒ ከምኦም ዝኣመሰለ ኤድል ሜታል ሄንድላ ኢልኩም ከማን ኣብ ከተማኹም ካልእ ክትፍትሹ ትኽእሉ ኢኹም ምሽ ኣለኩም። ግን ያ ሰርቲፋይድ ገለ ዝኸውን ኤድል ሜታል ሄንድላ እቲ ኢንፎርሜሽን ካብቲ ናተይ ዌብሳይት ምሽ ትወስድዎ ካብቲ ዝሓደኩልኩም። ግን ቁሩብ እቲ ዋጋ ሽዑ ተወዳድርዎ። ቅድም ኣብቲ ናተይ ሽዑ መሊስኩም ከዓ ኣብቲ ከተማኹም ካልእ መን ኣሎ ካልእ ኣብ ጉግል ክትሓቱ ትኽእሉ ኢኹም። ናቶም ሽም ሂብኩም ኣብ ናተይ ከተማ መን ኣሎ ብጀካ እዚ ምስ ሓተትኩማ ጉግል ከማን ባዕላ ክትነግረኩም እያ። ልክዕ ከም ናቶም ዝሸጡልካ፣ ክሪጋራንድ ድዩ እቲ ምንስ እቲ ኮይንስ እያ ወይ ድማ ኢለኩም ኣለኹ ኣይናይ ናይ ሜብሊን ዲኹም ትገዝኡ ኣብኡ ድሓቱ ምሽ ሽዑኡ ሳምታይምስ ኣነ ሕጂ እየ ከማን ኣስተብሂለሉ ፐርከ ዝሓለፈ ሰሙን፣ ኣብዚ ናትና ከማን ቁሩብ ሕስር ዝበለ ብዙሕ ኣይኮነን ኣባ ስቲል ዝኾነ ዝሓሰረ ከማን ፐርከ ብብዝሒ እንድሕር ክትገዝእ ደሊኻ ከዓ እሱ ሕሸካ እቲ ቁሩብ ዝጎደለ ማለት እዩ። ግን ብዝያዳ ኣብቲ እንታይ ዓይነት ክትገዝእ ኣለካ ከዓ ኣብ ካልእ ቪድዮ ጠቒሰዮ ኣለኹ፣ ኣረዲአኩም ኣለኹ። ፈትሽዎ ኢኹም። ንጉግል ሕተታ ኢኻ እዚኣ ከምዚኣ ድኳን ስኒ ኣብ ዓደይ ኣላ ድያ? ኣነ እዚ ሊንክ ዝሰደልኩም ኩሉ ግዜ እንድሕር ካብኡ ዝበልፅ ኣሎ ኣብ ካልእ ከማን ክትገዝኡ ኣለኩም ዝኾነ ነገር ትረዲኹምኒ። ከምኡ ከማን ናይ ገንዘብ ምስደዲ ሰዲደልኩም ነይረ ኣብኡ ኣለኩም። ሕጂ ግን እንታይ ኣስተብሂለ፣ እቲ መዓልቲ ካብ መዓልቲ ከማን ይቀያየር እዩ። ሳምታይምስ ገሊኦም፣ ናተይ ምሽ ትፍትሽዎ ካልእ ከዓኒ መን ኣሎ ኢልካ ክትፍትሽ ትኽእል ኢኻ ብዘይገድስ ኣይ ናይ ሊንክ። ኦኬ ሶ፣ እቲ ቀንዲ ናትካ፣ ያ ዝሕጉሰካን ብፅቡቅ ዋጋን ክትረኽቦ ይኽእሉ። እንድሕር እቲ ናተይ ብፅቡቅ ዝበለፀ ዋጋ ኮይኑ ከዓ ናተይ ትወስድ ማለት እዩ። እቲ ሊንክ ናተይ ኣይኮነን እኳ ግን ኢንዳይሬክት፣ ስለ ንዓኹም ዝህበኩም ዘለኹ ማለት እየ። Anyway, thank you. ሰሰናይ ትምነየልኩም። ባይ።